مسكل حيلنا مسكل صنعتنا مسكل بجانا مسكل حيلنا مسكل صنعتنا مسكل بجانا وولد ومنفس قدوس أحد أملاك آمين. سلام تخاطاتلتي كوراتن كورانن أحدي نحواتين ببزلكم سلام እግዚአብሔር ይብዛحلكم آمين. እንኳ ዓም ለብርሃነ መስቀሉ በሰላም አብዝሐኩም አብዝሐና ንብርሃነ መስቀሉ አብዝሐና ለእግዚአብሔር አምላኽና ዝተኸበረ ዝተመስገነ ይኹን آمين. እሽን ባርከስ ብዛዕባ ናይ መስቀል ዝተመልከተ ሓደ ሓሙሽተ ሕቶ ሕዘ ቀሪበ ለኩም ሓንቲ ሓፍትና ሓቢርና ንከታተል። እሺ ክብርት ሓፍተይ እንኳዕ ብሰላም መጻኺ እንኳዕ ማብጽሐኪ እግዚአብሔር አምላክ ይመስገን። እንኳዕ ሓቢረ ውጽሕና እንኳዕ ብሰላም ጸናሕኪ ክብርት ሓፍትና ወለተ ጻድቃን አሜን አሜን። ዝሓፍተይ ማዕረ እሺ ነቀደማይ ሕቶ አቦና ያዕቆብ ንደቁ ወይ ከዓ ንደቂ ዮሴፍ ኢዱ አመሳቂሉ ባረኾም እዚ ኃይለ ቃል አበይ ንረኽቦ? በሐቂ ቃል ህይወት ይስመልና እግዚአብሔር አምላክ ጸጋ በረከት ይብዛሕልኪ ክብርት ሓፍትና ኦሪት ዘፍጥረት ምዕራፍ 48 ንምልከት። ቃል ህይወት ይስመዓና ጸጋ በረከት ይብዛሕልኪ ክብርት ሓፍትና አነ ግና በቲ መስቀል ጎይታናን ኢየሱስ ክርስቶስ ተሰቀለሉ መስቀል እንተ ዘይኮይኑ አይመካሕን እየ በዚ ምምስቃል እዚ ዓለም ኣብ ቅድመይ ሞት እያ አነ ከዓ ኣብ ቅድመ ዓለም ሞት እየ ዝብል ኃይለ ቃል አበይ ይርከብ? በሐቂ ቃል ህይወት ይስመዓና ጸጋ በረከት ይብዛሕልኪ ክብርት ሓፍትና ገላትያ ምዕራፍ 6 ፍቅዲ 14 ቃል ህይወት ይስመዓና ክብርት ሓፍተይ ጸጋ በረከት ይብዛሕልኪ። እሺ ሳልሳይ ሕቶ ቃል መስቀል ነቶም ዝጠፉ ዕሽነት እዩ ንአና ንድሕን ግና ኃይለ አምላኽ እዩ ዝበለ ቅዱስ አቦ መን እዩ? አበየና ኃይለ ቃል ክንረኽቦ? ቃል ህይወት ይስመዓልና ዝበለ አቦ ብርሃን ዓለም ቅዱስ ጳውሎስ ኮይኑ ቀዳማይ ቆሮንቶስ ምዕራፍ 1 ፍቅዲ 18 ስጋብ 19 በሐቂ ቃል ህይወት ይስመዓና ክብርት ሓፍተይ ጸጋ በረከት ይብዛሕልኪ። እሺ ረብዓይ ሕቶ ኣብ መስቀል ተሰቀለ በሙማቱ ነቲ ጸላኢ ኣብ መስቀል ተሰቂሉ በሙማት ነቲ ጸላኢ ደምሰሶ በመስቀሉ እውን ነቲ ጸላኢ ብኡ ቀቲሉ ንኽልትኦም በሓደ ስጋ ምስ አምላኽ አተዓረቆም እዚ ኃይለ ቃል አበይ ይርከብ? በሐቂ ቃል ህይወት ይስመዓና እግዚአብሔር አምላክ ጸጋ በረከት ይብዛሕልኪ ክብርት ሓፍትና ወለተ ጻድቃን ኤፌሶን ምዕራፍ 2 ፍቅዲ 16 ንረኽቦ። ቃል ህይወት ይስመዓና ክብርት ሓፍተይ ጸጋ በረከት ይብዛሕልኪ። እሺ ሓምሻይ አምላክ በቲ ወዱ ኣብ መስቀል ዘፍሰሶ ደም ገይሩ ሰላም ገበረ ነቲ ኣብ ምድሪ ዘሎን ኣብ ሰማይ ዘሎን ዝበለ ኩሉ ከዓ ምስ ገዛእ ርእሱ ዓረቆ ዝብል ኃይለ ቃል አበይ ንረኽቦ? በሐቂ ቃል ህይወት ይስመዓና እግዚአብሔር አምላክ ጸጋ በረከቱ ይብዛሕልኪ ክብርት ሓፍትና ቆሎሴ ምዕራፍ 1 ፍቅዲ 20 ንረኽቦ። በሐቂ ቃል ህይወት ይስመዓና ክብርት ሓፍተይ ጸጋ በረከቱ ይብዛሕልኪ። መስቀል ዝብል ንንሕድሕዱ ክዘርዝር ከሎ እንታይ ዓይነት ትርጉም ይህበና? በሐቂ ቃል ህይወት ይስመዓልና እግዚአብሔር አምላክ ጸጋ በረከት ይብዛሕልኪ ክብርት ሓፍትና ወለተ ጻድቃን መከራ ስቅለት ቀራኖ ልደት በእውነት ቃል ህይወት ይስመዓና ጸጋ በረከት ይብዛሕልኪ ክብርት ሓፍተይ። ሽዑ ኢየሱስ ንደቀ መዛሙርቱ በሎም ንህይወቱ ከድሕን ዝደሊ ከጥፍእ እዩ ነቲ ንህይወቱ ምእንታይ ዘጥፍእ ከዓ ክረኸባ እዩ እሞ ክሳዕበኒ ዝፈቱ እንተሎ ህይወቱ ቀቢጹ መስቀል አልዕሉ ይስዓበኒ ዝብል ኃይለ ቃል አበይ ንረኽቦ? በሐቂ ቃል ህይወት ይስመዓልና እግዚአብሔር አምላክ ጸጋ በረከት ይብዛሕልኪ ክብርት ሓፍትና ወለተ ጻድቃን ወንጌል ማቴዎስ ምዕራፍ 16 ካብ ፍቅዲ 24 ስጋብ ፍቅዲ 25 ቃል ህይወት ይስመዓና ጸጋ በረከት ይብዛሕልኪ ክብርት ሓፍተይ። እሺ መስቀል ድሕሪ 300 ዓመት ካብ ዝተቐበረሉ ቦታ ኩዒታ ዘውፅአቱ አዶ መን ትበሃል? በሐቂ ቃል ህይወት ይስመዓና ክብርት ሓፍትና አዴና ቅድስት ኢለኒ። ቃል ህይወት ይስመዓና ጸጋ በረከት ይብዛሕልኪ ክብርት ሓፍተይ። እሺ ንመጨረሻ ሕቶ አዴና ቅድስት ኢለኒ መዓዝ ምኹዓት ጀሚራ መዓዝ ከረኸበቶ? በሐቂ ቃል ህይወት ይስመዓልና እግዚአብሔር አምላክ ጸጋ በረከት ይብዛሕልኪ ክብርት ሓፍትና ወለተ ጻድቃን በመስከረም 17 ምኹዓት ጀሚራ መጋቢት 10 ከዓ ረኺባቶ። በሐቂ ቃል ህይወት ይስመዓና ጸጋ በረከት ይብዛሕልኪ ክብርት ሓፍተይ ኳ ለበዓል መስቀል ሞ ብድጋሚ በሰላም አብጽሐኪ። እሺ ባርከስ ኣብ ዝወድእና ንህና ክብረት ይሃበለይ። አሜን። እንኳዕ ሓቢረ ብጽሕና ክብርት ሓፍትና እግዚአብሔር አምላክ ይኽብረለይ። አሜን አሜን። ዝሓፍተይ ማዕረ
شنباركس تخاتاتلتي كوراتن كورانن أحاتين أحواتين زين نرزح